ኣምላኸ ክሓስብ ይነብር ከመይ ኣለኺ ቃላት ይሓጽረኒ ከይጽሕፈልኪ ኣብ ክንዲ ደብዳቤ ክደርፈልኪ ቁንጅና መልክኺ። ሰላም፣ እንታይ ክሰምዓካ? ንማይክ እየ ነይረ። ማይክ ወፂኡ ኣሎ፣ ኣይትረኽቦን ኢኻ። ይምለስ ዶ? ሳሌመይ፣ ማይክ ክምለስ ድዩ? ኣይነገረንን፣ ግን ክንደየናይ። ኣለኹ ግን ኢሉኒ ነይሩ። ወፂኡ ኣሎ። እሞ ሞባይለይ ቻርጅ ወዲኣ ኮይና ትድውላለይ? ናትና ኸኣ መዓልቲ ኣሕሊፈን ደስ ኪለን እየን ዘለዋ። ናምበሩ ኸኣ የብልና። በቃ ደሓን። ሄኖክ መፂኡ ነይሩ፣ ደውለለይ ኢልካ እባ በላለይ። ሓወይ መን ኢልካ? ሄኖክ። እውይ፣ ረሲዕናዮ እምበር ነጊርና እዩ ከይዱ። ንዓሞ ከፈል። ሳሚ ይበሃል። ማራ ኢኻ መስሓቕ። ሜሪ ይበሃል። ብጣዕሚ እየ ዘድንቐካ። ሳሌመይ፣ ንስኺ ሙሻ ግበር፣ ኣነ ንማይክ ክድውለሉ። ኖ፣ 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 ኖ። ኣነ እየ ዝድውለሉ። ክገርመካ ማይክ ብዛዕባኻ ምስ ኣዕለለና ግድን ክንረኽበካ ኢና መዲብና ነይርና። ማዕረ ክንዱ? እዋ፣ ናይ ብሓቂ። ቴንክ ዩ። ግን ከይትድርበሻ። ከምቲ ናይ ሄለን ግዜ ዘለኹ ኣይመስለክን። ሕጂ ተቐይረ እየ። ብባህሪ ድዩ ብትሕዝቶ? ብኽልቲኡ። ሕጂ ገንዘብ ሕድሪ ኣሚኑ ክህበኒ ዝኽእል የለን። ልዕሊ ኩሉ ድማ ናይ ባህሪ ለውጢ። ቢሄቨራል ኤክስቼንጅ። ኣጆኻ። ቅድሚ ኩሉ ግን ኩለን ኣዋልድ ከም ሄለን እየን ኢልካ ኣይትደምድሞ። ከመይ ዘይድምድም? ብሄለን ዝሰንበደስ፣ መን እሞ ኢልክኒ ሽምኪ? ሜሪ፣ እስኻ ሳሌም። ብሄለን ዝሰንበደስ ብበዓል ሳሌም ተዳህለ እዩ ዝበሃል። ኦ፣ ማይኪ። ሰላም ድዩ? ኦ፣ ዳኒ፣ ደሓን ዶ? ከመይ ከ? ሰላም ድዩ ኩሉ? ኣለና። ደሓን ዶ? ጠፊእኹም። ሽሙ ደሓን ድዩ? ሰላም ድዩ? ንወርስ። ሰላም። ንዓቢ። ከመይ? ደሓን ዶ? ተላሊኹም እዩ። ዋላ። ደሓን ድዩ? ከመይ? ዋ፣ እዚኣ ሳሌም ትበሃል። ክሳብ ሕጂ ኣፍቃሪ ሒዛ ኣይትፈልጥን እያ። እዚኣ ኸኣ ሜሪ ትበሃል። እዚኣ ዶ ካብ ሜሪ ኣላ ትፍለጥ? ክሳብ ሕጂ 282 ግዜ ዝኾነ ኣፍቂራ። ጥራይ? ኣብዚ ሕጂ እዋን ግን ዝኾነ ዓርኪ የብላን። ናይ ክልተኤን ቫካንሲ ክፉት እዩ። ሰብ እንካ ተላሊኽና ዳኒ ሄኖኮ ምሳና ጽኒሕና ከማን። ኣረ ዓዲ በጃኻ ስራሕካ ኬርካ ከይዳ ኩልና ኣይተእትወና። ግደፈን ጥራይ ግደፈን። በቋራጭ ይገብረለን እዩ። ለንቅነ ዘጋጠመትኒ ብላይፍ ዝተኸታተልኩ ሓንቲ ሕክያ ጥራይ ከዕልለካ። ቀጽል። ኣለኹም ዶ? ኣለና። መሸለል ዓቐር ዲና? ሓደ ወዲ ንሓንቲ ጓል ሻሂ ይጋብዛ ነይሩ። ሕጂ ክትርድኡ ዘለኩም ሻሂ ብልምዲ ኣመል ኮይኑኒ እየ ሻሂ ዝብል ዘለኹ እምበር እንታይ እሞ ውራይ በቃ ውራይ በሎ ውራይ ድሕልፈላ ከየጋነንኩስ ጥምቀት ሕፀ ገለ ዝገብረላ ነይሩ። መዓት ትሕዝቶ ሒዙ ወሪዱ። ጓል ኣንስተይቲ ከዓ መዓት ሽሻይ ወዲቑ ልባ ወዲቑ። ኣብ መንጎ ምስ ወይተር ጥራይ ዕላላ ንዑስ ኣፀሚያቶ እያ። ሓፍተይ ፍሬንች ፍራይስ እባ ያ ኖ ኬችኣፕ ከይበዝሐኒ ያ ያ ኣውሕድ በሎ። ሰላጣ ኦኬ ኣብታ ጠለብ ኦኬ። ሃኒ ኣለኹ ዶ? ብጣዕሚ እየ ደፍቅረኪ። ንመልሶ ሓንቲ ከይሃበት። ስምዕኒ ጽብቕቲ ለስላሳ ያ ስፕራይት እዩ ዶ? ኦኬ ኖ ፕሮብለም። ኣሎ፣ ትሰምዕኒ ኣለኺ? ብጣዕሚ እየ ዘፍቅረኪ። ኣንታ ሓወይ፣ ኣይሰምዐካን እየ። ወዲ፣ ጽንሕ ኢሉ፣ ሃኒ፣ ትሰምዕኒ ኣለኺ? ሕጂ እውን ኣዝየ ዘፍቅረኪ። ኣንታ ማዓረይ፣ ኣነ ግን ኣየፍቅረካን እየ። ስምዕኒ ግዳ፣ በቃ፣ ኦኬ፣ ብዙሕ ሓዊ ኣይትህረምዮ፣ ያ። ምስ ተወልዑ እቲ ወዲ። ሓፍተይ፣ ሕሳብ ናባ ምጽና፣ ግደፍ እየ መሱ፣ ኣዝየ ዘፍቅረካ፣ ብጣዕሚ እየ ዘፍቅረካ። ኣታ ሄኖካ፣ እሞ ነዚ ሕክያስ ሓቀኛ ዛንታ ኢልካዮ? ብቐጥታ ብዓይነይ ዝተኸታተልኩዎ። ደሓን ይኹነልካ፣ ግን እታ ጓል ትጋብዞ እንተትነብር እውን እኮ፣ እቲ ወዲ ከምኣ ምገበረ ነይሩ። እቲ ወዲ እምበር ኣንኮራ እናቐይጸወ፣ "ርሓቕለይ ብያ፣ ኪዲ ብያ" ኢሉ እምበር ምደረፈላ ነይሩ። ኣታ እስኻ እባ ትገድድ። ሓደ ኣሪስቶትል ኦናሲስ ዝበሃል ፈላጥ እንታይ ይብል መስለኩም? ኣብዛ ዓለም ደቂ ኣንስትዮ እንተዘይህልዋ፣ እዚ ኩሉ ገንዘብ ትርጉም ዝበሃል ኣይምሃለዎን ይብል ነይሩ። ወዲ ልዕሊ መትከላቱ ንጅቡ እዩ ዝሕሉ ዝብል ጥቕሲ ከይረኸብካን? እምባእ፣ ዕዉት ወዲ ተባዕታይ ዝበሃል እኳ ካብቲ ሰበይቱ ክትሕሽሾ ዝኽእል ንላዕሊ ገንዘብ ከእቱ ዝኽእል። ዕውትቲ ጓል ኣንስተይቲ ትበሃል ከኣ ከምዚ ዓይነት ሰብኣይ ክትረክብ ትኽእል እያ ዝብል ኣበሃህላ እውን እኳ ኣሎ። ሴዛር ዝበሃል ብጻይና እንታይ ይመስለኩም? ደቂ ኣንስትዮ ንገንዘብ ኢለን ኣይኮናን ሕጂ ናባና መጺኦም። ጽንሒ እባ ክመጸኪ እየ። ሽዑ እንታይ ይውስኸሉ መስለካ? ምኽንያቱ ቅድሚ ንሓደ ሚልዮነር ምምርዓወን ብፍቕሩ ከም ትሓዛ ዝገብር ፍሉይ ክእለት ኣለዎ ይብለካ። ዶ ሓደ ነገር ግን ኣሐጒስኩምኒ። ዜርኩም ዜርኩም ወዲ ለይትን መዓልትን ገንዘብ ከምጽእ ሓኾ ዝብለሉ ዕላማ፣ ብዘይ ገንዘብ ጓል ከምጽእ ከም ዘይክእል ስለ ዝኣምን እዩ ኢኹም ትብሉ ዘለኹም። እዋይ እዛ ጓል፣ ካብ ኣድያም እባ ትገድድ። ሓደ ነገር፣ እንታይ ኢለ ይደውል ኣለኒ? ሓደ ነገር ግን ኣሐጒስክኒ። ኩሉ ናብ ረብሓ ክትቕይሪ ምኽኣልኪ ግን ከየድነቕኩ ክሓልፍ ኣይደልን እየ። ቅድሚ እቲ ኢድካ ዘው ዝበልክን ድማ ሓደ ነገር ክነግረኪ። ጌና ብሓንቲ ብውዒታ ፍጻመ ዘላ ኣብ ሰሙን ዘጋጠመትና ንዓይኒ ማይክን ብኣ ገይረ ዘይረደእኪ። ኣንታ ግደፍ እባ ተሰተር። ኬና እንዶ ግደፎ፣ ዶስ ኣኽፊእኹምና ኢኹም? ከማይ እያ ትመስል ዘላ። ከምኡስ ኣይኮነን፣ ግን ክትሃክዮም ትኽእል ኢኻ ዋላ ሓንቲ። ማይክ ዓርከይ ቤላ ቢዝነስ ገይሩ መስለኒ ድራር ይጋብዘኒ። ተደሪርና ክምስም ጸጊብና ጩርማና ንጅምር። ኣታ ስቕ ኢልካ እንዶ መጸጸጽ ኣይትበለለይ፣ ዓቀይ ስቕ ኢልካ ጭረ። ኣጭርበካ ኢለኒ ጽውዒካ ብቐደሙ። እንታይ? ክምለሰካ። ከምዛ ኣፍ ደገ። ፋካ ድበሃል የብለይን። ኣብዚኣ። ኣዛዚዝካ ጥራይ ጽናሕ። ምስ ገሌን ካራ ተጻዋወትካ። ኣብሽር፣ ኣብሽር፣ ዳርክ። ቁሩብ ኣገፍትና? ደሓን፣ ንፋስ እቶ። እንካ በል፣ መቸም ሓንሳብ ተሃብቲምካ ከምኡ እንድዩ። ሓደ ገንዘብ ዝውደኒ ደዊለይ ጸኒሑ። ኣብ ግዜ ኣምጺኦ። ዋይ፣ ሓንሳብ ተሃብቲምካስ ክጥዕም። እንተ ቁምጦ ብላ ክትወስድ። ኣድያም ኣኪባ ኣኼባ ጌራትለና ኣላ እምበር፣ ገንዘብ እንዳረኣያ ስቕ ክብላ ኣይክእላን እየን። ኣብሺለና ሄለን ክትህሉ ነይርዋ ሕጂ። ክትጎዪ ክሪኣ ምደለኹ ነይረ። ዋይ ማይካ፣ ብዙሓት ሄለናት እኒአን ኣለዋ። ርግጸኛ እየ ሓደ ክትመጽእ እያ። ከመይ ደሓን ዶ? ደንጊኽኒ ዲኺ? ሰላም። ከመይ? ጽቡቕ። ዘከርኩኻን ማለተይ ሽካ። ኣይዘከርክንን። ደሓን ኮፍ እሞ በሊ ከዘክረኪ እየ። ኖ፣ ሰብ ቆጺረ ኣለኹ። እንታይ ጸገም ኣለዎ? ክሳብ ትመጽእ ወይ ዝመጽእ። ሲልቫና እበሃል። ሽምኩም? ንሱ ገብረሃብተስላሴ ወልደሚካኤል ይበሃል። ክሳብ ሽም ኣባሓጎኡ ድዩ? ኖ፣ ሽሙ ጥራይ። ኣነ ኸኣ ሄኖክ፣ ሄኒ ግራንደ ኢልካ ክትጽውዕኒ ትኽእል ኢኻ፣ ኣሞረ ሚሎ። ጽቡቕ ሌላ። ናይስ ቱ ሚት ዩ። እሞ እንታይ፣ ንዓኹም ዶ ክመስል? ማለት? ገለ ኣዘለይ፣ እዚ ኩሉ ከቢርካ ጸዊዕካ እንዳ እሞ። ገለ ውሰዲ። ሕራይ። ገብረ ማይክ። ማይክ፣ ሚኪ ሽኮር። ዝኾነ ኣዘኒ። ስታይልካ ከዓ ደስ ክብለካ መዓት እዩ። ባዕልኺ እምበር ደስ ዝበለካ እዚ። ሕራይ። ወላ ቮድካ። ኣብ ጥራሕ ከብደይ ተሰተኹ ሽግር የብሉን፣ ሓቂ ሚኪ? ኣታ ከመይ እዩ ዝዕድልኩም? እንታይ ዓይነት ኣዋልድ እየን ከወደይ ዘጓንፋኹም? በጃኺ ኢለኪ እዚ ናይ ሄኖክ ዕድል ይኣኽ። ወይ ሄኖክ፣ እዚ ኩሉ ተማዊትካ ኮፍ ኣቢልካያስ ናብኡ ዘንቢላ? ገንዘብ ካብ ዘይሃለወ ደኣ እሞ እንታይ ክገብር እዩ? ኣነ ከም መዓሸር ቀልጢፈ እየ መልሰ መጥቃዕቲ ወሲደ። ኖ ወይ፣ ቅድም ዝብላዕ ውሰዲ እሞ ሽዑ ተረጋጊእኺ ቮድካ ክትጨርሚ። እንታይ ክትበልዒ? ዝኾነ ሄኖክ። ዋላ በርገር ገለ መሳሊ ደይትወስድኒ? ኖ፣ በርገር ኣይትፈቱን እያ፣ ባህሪያ ዶ ጠፊኡኒ። ዝኾነ ባዕላ ትምረጽ። ኣሰ ጅብዕቲ ኖ፣ ተዋዛይ ኢኻ ትመስል ሄኖክ ሽኮር። ጽቡቕ ሓረካት ኣለካ። ኣሰ ጅብዕቲ ኖ። ኣይተብዝሕለይ እስኪ በጃኺ። ኣብ ቀረባይ ኣነ ትብል ደርፊ ትፈልጥያ እንዲኺ። ኣለኻ ዶ ሚኪ ሽኮር? እንታይ ደኣ በጥራም በጥራም ትጻወት ኣለኻ? ግን የጸብቐልካ ኣጆኻ። እንታይ ይመስለኪ? ሚኪ ድኽነት እዩ ጸቒጥዎ እምበር ንትርጃገ እዩ ተፈጢሩ። ጻድቃናትሲ ከይተቋጸሩ ይራኸቡ ዝበሃል ከምዚ ናትና እዩ። በየን እባ ኣጋጢምኩም ሽኮሪናታት? ሶሪ፣ መን ክደውለኒ ይኽእል? እንኪ ደውሊ። ባዕለይ ትራንስፈር ገብረልኪ። ደሓን ኣነ ከስክረላ እየ። ሓደ 40 ናቕፋ ትራንስፈር ተገብረልኪ ይኣክል እዩ? ይኣክል እዩ። ሄኒ ክትወስኸኒ? ኣነ እኳ ሕጂ እንደ ንደገ ክደውል ጸኒሐ፣ ብዙሕ የብላን። ጸኒሐ ግን promise is debt። ክንደይ እያ ናምበርኪ? 07 መጽያ። ሄሎ በሬ። ኣይመጻኻን ዲኻ ደኣ? ቀሪብካ? በቃ ሓራይ። እሞ ምስ ደቂ ሓወቦይ እንድየ ዘለኹ ኮይነስ ጸኒሐ ዶ ክድውለልካ? ሓራይ፣ ሓራይ። ሓራይ፣ ቻው። እንታይ ደኣ? ማለት እዚ ወዲ? ዓርከይ ገለ ድዩ መሲልካ? ኣይኮነን። ጃስት ፍሬንድ እዩ። ከምኡ እንተኾይኑሲ ማለት፣ ሓቂ ሓይሽ፣ ክልተ ለይቲ ብሓንሳብ ሓዲርና ኔርና። እዚ ክብለኩም ከለኹ ግን ተሰዓዒምና ጥራይ ኢና። ነብሰይ ቅርብ ኣይበለኒ። ኣይበለክን። ደሓን ኣይትሰከፊ። ብዙሕ ደሰክፍ እኮ ኣይኮነን። ሄሎ ዮርሲ፣ ደሓን ዶ? ክትመጽኒ ትኽእሊ? እወ፣ ፍታ ንግጥማ። በል ሓራይ፣ ደውለይ በሊ። ሓራይ፣ ቻው ቤቢ፣ ቻው። ሶሪ ሽኮርናታት። ኖ፣ ኖ፣ ጸገም የለን። በቃ። እንታይ ደኣ ትጽበዪ? ሽርጥ ተረኺቡ ደኣ ተጻዊዕካ ምብላዕ እምበር ካልእ ደኣ እንታይ ኣሎ? ውራይ ካብ ተገብረ ክብላዕ ኣለዎ። በቃ ጓል ደኣ ከይተሰከፈት እያ ነቲ ሽሻይ ክትቋደሶ ጀሚራ። ኣብ መንጎ ግን ንኽልቴና ክትሓባብል ከፊእዋ። መናይ ሓላ፣ መናይ በዓል ገንዘብ ክትፈልጠና ኣይከኣለት። ንኽልቴና ናብዝን ናብዝን ክትብል ከፊእዋ ኣምስዩ። ብድሕሪኡ ኸ ደኣ እንታይ ኮነ? ሓቂ ሓይሽ እቲ ኩነታት ብዙሕ ኣየቕሰናን። ዝሓሸ ገንዘብ ምስ መን ኣሎ ክትፈልጥ ክትዕለብጥ እያ ጀሚራ። ሓቂ ሓይሽ ኣነ ሓላያ ነይረ። ቅርሺ እዛ ቅርሺ ኣይነበረንን። ልዕሊኡ ሓረካ እንዳገበርኩ ግን መሃነን ኣጥፊኤላ። ጸኒሓ እስከ እንታይ ክትገብር ጀሚራ? ሓፈሻዊ ፍልጠት ክትሓትት። ናይ ምንታይ ሓፈሻዊ ፍልጠት? ብዛዕባ ገንዘብን ገንዘብ ክገዝኦም ዝኽእል ነገራት። ከም መላለዪ ይኾነና ገለ ገለ ሕቶታት ዶ ክሓተኩም? ከመይ ዓይነት ሕቶታት? ሓፈሻዊ ማለት ብዛዕባ ስራሕ ገለ። ሄነይ ንስኻ ጀምረኒ። ደሓን ማይክ ጀምር። ኦኬ። ኣነ ኣብ ሓደ ትካል ከም ማናጀር ኮይነ ይሰርሕ። ከመይ ዓይነት ትካል እዩ? ከምዚ ኢምፖርት ኤክስፖርት ኣለኪ ምሽ? ሄንኸ? ኣነ ዝሰርሖ። እንታይ ደኣ ስራሕ የብልካን ድዩ? ስራሕካ ጠፊእካ? ስራሕ የብሉን ድዩ ሚኪ? ዳርጋ ኮሚታት እዩ። ደይ ኣብዚ እውን ስራሕ ድሌለይ ገለ ክብል ይመጽእ። እወ፣ ዳርጋ የብለይን ምባል ይሓይሽ። ስራሓተይ ካብ ምብዝሑ ዝተላዕለ ነዊሕ ክወስደልኪ እዩ። ደሓን ንገረኒ። ኦኬ። ገለ ካብኡ መኻይን የምጽእን ይሸይጥን፣ ፕላስ ኣብዚ እውን ዘገልገላ ገዚኤ ይሸይጥ። ንእግረ መንገደይ ገዛ ገዚኤ ኣተዓራርየ ገለ ሸጠ እየ። ፕላስ ስኒ ሓርማዝ ትፈልጥዮ እንዲኺ? እወ፣ እዚ ነዊሕ ቀርኒ ዝመስል እንድዩ። ያ፣ ያ፣ ያ። ከምኡታት እውን እንዳምጻና ንሸይጥ ንልውጥ ማለት ክቡር እዩ ንሸይጥ። እወ፣ ከምኡ ሰሚዐ ኣለኹ። ግን ኣብዚ ዓድና ከምኡ ዓይነት ቢዝነስ ኣሎ ድዩ? ኣሎ። መብዛሕትኡ ግዜ ግን ካብ ኣይቨሪ ኮስት ኢና ነምጽኦ። ምስ በዓል ዲደር ድሮግባ፣ ዋንያማ፣ ፔፐ ጓርዲዮላ እንዳተደዋወልና። እንታይ ክትሰርሒ ሲልቫና ሽኮር? ስራሕ እኳ ጀመርኩ። ብዙሕ ኣይፈቱን። ይስልችወኒ እዩ። እሞ ብዘይ ስራሕ ደኣ ከኣል ድዩ? እወ፣ ማለት ከምዚ ወርሒ ሙሉእ ሰሪሕካ ብዘይ ዕረፍቲ፣ ደሞዝ ተጸቢኻ፣ ገለ ብቻ ኢልካ ኣይወሓጠለይን እዩ። እሞ ብዙሕ ከቢድ ዘይኮነ ስራሕ ባሕሪ ደይማጸ? ከመይ ዓይነት ስራሕ? ማለት ናትና እዩ። ኦኬ፣ ኣብቲ እንዳ ኢምፖርት ኤክስፖርት ማለት ድዩ? ኖ፣ ካልእ ትካል ኣለና። ካብ ደገ ዝመጽእ ዓበይቲ ኣቑሑት ኣሎ። ንዕኡ ተቐቢልኪ ትቆጻጸርን ትፍዕልን። ከምኡ ወርቂ ገለ ኸኣ ኤክስፖርት ስለ ንገብር፣ ንዕኡ እውን ብግቡእ ተቖጻጺርኪ ትሕልዊ። ደሞዝከ? ኣብኡ ብዙሕ ተባእሲ የብሉን። ንኣብነት፣ 100 ኪሎ ወርቂ ተመዚንኪ፣ እታ መበል 101 ኪሎ ንዓኺ ትወስዲ። እዋእ፣ ናይ ብልብኻ ዲኻ? እዋ። እዚ ደኣ ጽቡቕ እምበር። ኦኬ። እዚኣ ደኣ ወርቂ ዳ? እዋ፣ ወርቂ እያ። እዋ፣ ጽቡቕ። ኣብ ኢደይ ክትከውን ምደለኹ ነይረ። እዚኣ ጊፍት እንድያ፣ ካልእ ግን ባዕለይ ከምጽልኪ። ኦኬ። ታንክ ዩ ሚኪሽኮ። ጽባሕ ደዊልኪ ዘክርኒ። ሓደ ሳርፕራይዝ ኣለኪ። እንታይ እስከ? እንታይ? ሽሬክ ዳይመንድ። ዳይመንድ። ኦኬ። ትምኒትካ ጥራይ ኣክል። እወ ሄኖክ። ድኻ ምዃንካ ተገጢምካ ማለት እኮ እዩ። ባዕሉ እንዲ ጠልቀፍቀፍ ኣብዚኣ። ንዓይ ምጽላም ተዘይጅምር ነይሩ ኸ ኖርማል መታለላ ነይሩ። ንስኻ ኸኣ እባ ትግድድ። ማዕረ ክንዱ ከቢድ መጥቃዕቲ ተካይደሉ? ዋ፣ እንካ እንደ ሄኒ፣ ንስኻ ቁሩብ ቁሩብ ኣይርዳእን ድዩ ሳራ? ቁሩብ። ዳና ሓወይ፣ ንስኻ ነገር እንድያ። ኣበይ ክርዳእ? ክበልዕ ዘለየ ገደል ኣፉ ድበሎ ደቂ ስሪላንካ ደኣ ንምንታይ ድዮም? ወይኔ። ሄኖክ ሓወይ፣ እዚኣ ግን እንቋዕ ተረፈትካ። መሊስካ ኣብዚ ዕዳኻ ክትኣቱ? ጽንሑ እንዶ ግዳ፣ እቲ ጾታ እኮ ኣይተዛዘመን። ገና ተወሳኺ ዕድል ነይሩኒ። ቀጽለልና እስከ በል። በቃ፣ ደሓር ደኣ ከተራስነና ዝሓሰበት ከነራስና ጀሚርና። ክሓተኪ እንዶ ሲልቫና ሽኮር፣ እንታይ ዝንባለ ኣለኪ? እንታይ ማለት እዩ ዝንባለ? ዝንባለ ኣይትፈልጥን? እንታይ ማለት ይመስለኪ ዝንባለ፣ ዝንባለ? ከምዚ ወደይ ሚካኤል ንገረኒ። ፍሉይ ተገዳስነት ማለት እዩ። ማለት ኣብ ትርፊ ግዜኻስ ደስ ኢልካ ትገብሮ ነገር። ገሊኡ ሰብ ናይ ስነ ጥበብ ዝንባለ ኣለዎ፣ ገሊኡ ሰብ ናይ ስፖርት ዝንባለ ኣለዎ። ከምታስ የብለይ። ኖ፣ ግድነት ከምኡ ማለት ኣይኮነን። ገሊኡ ሰብ ንኣብነት ናይ ሃብታማት ገዛ ናይ ምርኣይ ዝንባለ ዘለዎ ኣሎ። ገሊኡ መኪና፣ ገለ። ኦኬ፣ ከምዚ ኣብ MTV ዝረአ መደብ ማለት ክሊፕስ ገለ ናይ ደረፍቲ ወይ ናይ ሃፍታማት ገዛ ገለ ዘርኢ መደብ ማለት ድዩ? እወ። ከምኡ ዳ ብጣዕሚ እየ ዝፈቱ። ነቲ መደብ ትከታተሎ እየ። ሓደ ግዜ ሲ ናይ ኤኮን ገዛ ርእየ ነይረ። ኣብኡ ዘሎ ንብረት መደቀሲኡ፣ ሞዴላት መኻይኑ፣ ነፋሪቱ፣ ዝምገበሉ ቦታ፣ ኣንበሳ ከይተረፈ እኳ እዩ ዘለዎ። ነቲ ኣንበስኡ ከኣ እሞ ኣብ ክሳዱ ወርቂ ካቴና ኣለዎ። ይህልዎ እዩ። ይህልዎ እዩ። ከምኡ ምርኣይ ብጣዕሚ እየ ዝፈቱ። ኩላ ግዜስ ከምኡ እንተትህልወኒ ኢለ ምስ ሓለምኩ እየ። ጽቡቕ ዝንባለ እዩ ዘለኪ። ብጣዕሚ ገለ ዓይነት እምበር። ፋንታስቲክ። ከማን እንታይ ይገብር እስከ? ኣብ ሞባይለይ ምሽ መልኦ ደጋጊመ እየ ዝሪኦ። ከማን ሓንቲ ከርእየኩም። ኖ፣ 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 ደሓን። ካልእ መዓልቲ። ግን እኮ ሲልቫና ሽኮር፣ ከምዚ ክህልወካ እኮ ቀሊል እዩ። ደይ ስራሕ ጥራይ ደድሊ። ኣታ ሚኪ፣ ኣይመስለንን። ምናልባት ከምኡ ዘለዎ ሰብ እንተረኺብካ እወ። ሰሪሕካ ንዕኡ ክትእክብ ግን ምስ ኣረግካ። ኖ ወይ፣ እሱስ ኣብ ንእሽቶኻ እዩ ክኸውን ዘለዎ። ግን ኣይትሰከፊ፣ ኣነ ኣለኹ ኢልኩም ዶ? ሄኖከይ፣ ማራ እዩ ሞራል ዘለካ። እዋ። እዋ፣ ሞራል ዝሽየጥ ክኸውን ነይርዎ። ኣንታ ከመይ ዝበልዋ ጓል እያ እዚኣ? ሞራል ዘለካ ኸኣ ትብለለይ እምበር። ኣይትገርመኩምን? ንስኻ ኸ ስቕ ኢልካ ዲኻ ኮፍ ትብል? እንታይ እሞ ክገብር? ገዲፍዋ ይኸይድ። ኦሆይ፣ ከምቲ ሄኖክ ዝብሎ፣ ጭራ ነብሪ ዘይምሓዝ እዩ። እንተ ሒዝካ ኸኣ ዘይምፍናው እዩ። ስቕ ኢልኩም እስከ ሃለውለው ኣይትበሉ። ኣንዳ ጽቡቕ ኢለ እንድየ ተረዲኣ ነይረ። ኣክንዲ ንሳ ኸኣስ ንዓይ ሞራልካ ዝሰብር ዘረባ ክትዛረበኒ ትፍትን። ንሱ እንድዩ እሞ ዝብለካ ዘሎ። እዋ፣ እንታይ ኢኺ እስኺ? ቲፎዞ ገለ ኾንኪ ማለት ድዩ? እቲ ጸወታ እኳ ብጥራሽ ኣይከኣሎን። ኣጆኺ ሜሪ ሓፍተይ። ከም ዝበልኩኺ እቲ ጸወታ ጌና ተወሳኺ ዕድል ነይርኒ። ኣነ ሓውኺ ኣብ ውዱእ ሰዓት እንታይ ደይ ገይረ? እንታይ ጌርካ? ሱፐር ሃትሪክ ሰሪሐ እታ ወዲ። ኣታ ኣነ ዘቐመጥኩዎ ንብረት ዳጠፍአኒ። ኣጆኻ ኣይትስእኖን ኢኻ። ሚካኤል፣ ናበይ መደብና ሕጂ? እዚ ምስ ገንዘብ ሓዊስካ ንብረት ምቕማጥ እኮ። ምስ ብዙሕ ንብረት ውሕድ ገንዘብ ማለትካ ድዩ? ሲልቫና ሽኮር፣ ምስቲ ዓንተወይ ዘልዓልናያ ጉዳይ ዝንባለ ሓንቲ ሕክያ እንድያ ተዘኪራ። ዋ፣ ሚኪ፣ ሚኪ! ክንደይ ዝገበረ ኣርእስቲ? ኣታ ሄኖክ፣ ደሓን ይንገረና። ይንገረና? ኦኬ። ቀጽል። ገሊኡ ሰብ ናይ ሰብ ገንዘብ ናይ ምቕማጥ ዝንባለ ዘሎ። ኩሉ ግዜ ናይ ሰብ ገንዘብ ኣብ ባንክ ጥራይ ይቕመጥ ዘለዎ ኣይኮነን፣ ንብረት ለኪምልካ እዩ ዝጠፍእ። ኣለኺ ዶ? ኣለኹ። ደሓር ደኣ ሄኖክ፣ ሄኖክ ኣቢለያ። ኣይ፣ ዘይሞ ለካሚትካ እያ ትከውን። ኣነ እውን ሸለል ከም ዝበልኩኻ ኣይትዘንግዕ። ሸለል እኮ ኣይበልካን፣ ብይኣኽለኒ ኢኻ ተሳዒርካ። ኣብ እዝንኻ ቀሪባ እንታይ ኢላ እያ ሕሹኽ ኢላትካ? ግደፍኒ እስኪ ተዘክርኒ። ሄኖከይ መዓረይ፣ እዛ ዓለም ብላሽ እያ። ሒዝካኒ እባ ጥፋእ። ብረር፣ ንፈር፣ ኣብቲ ዘይብጻሕ ኣብጽሓኒ። ሰብኣይ! ኣታ ወዲ፣ ኣብ መወዳእትኡስ እምበር ንሚኪ ስዒርካዮ። ችት፣ ኢታ ሄኖካ፣ ከምዚ ድዩ ምስዓር? ዋ፣ ስዕረትካ መን ሚኪ? ኩሉ ዝከኣለካ ፈቲንካ ኢኻ። ስምዓኒ እንዶ ክነግረካ። እሞ እንታይ ገንዘበይ ወሲድካ ስኢለ ክገድፈካ? ቀዳማይ ነገር ናይ ቅድሚ ሕጂ ዕዳኻ ከይወዳእካ እንደለኻ። ሄኖካ ዘይኮነ ስራሕ። እዚኣ ካልኣይታ ንሄለና። ገዲፈያ ሳይክል። ዋንታ ስምዓኒ እንዶ ግደፎ እንዶ እዚ ከምዚታት ኢልካ ኣይትዛረብ። ሰብ ገንዘብ ይሃበኒ ሓደ፣ ገንዘብ ይሃበኒ። ዋ፣ ኣታ ማይ ካልኪ? ዋ፣ እሞ ኣነ ኸ? ምሳይ እኳ ከተማስ መጺኻ። እሞ ሓራይ፣ ሓራይ፣ ስምዓኒ፣ ገንዘብ እሞ ሃበኒ፣ ንዓኻ መማሰይ ድኾን ገዲፈልካ ክኸይድ። ኣታ እዋ፣ በጃኻ ዘይኮነ ስራሕ ሄኖካ። እንታይ ሙሲባ ወደይ? ኢለካ ካብ መጀመርታ ዋዓይ፣ ኣይትጸዋዕ፣ ኣይትጸዋዕ። ነገር ናይ ክልቴና መደብ ነበር ባዕልኻ ዘሪብካ። ኣታ ወዲ ይበዝሐካ ኣሎ፣ ይበዝሐካ ኣሎ፣ ይበዝሐካ ኣሎ። ኣብ መዓልቲ ከዓ ዓርከይ ደይ ሎሚ ስኢና ክመልሰልካ እንዴ? ኣብ መዓልቲ መዓስ ሓድሽ ወሳድ ኣይኮይና። ዋ፣ እሞ ደንጊና ትብሊ። መወዳእትኡ ኸ ደኣ እንታይ ኮነ? እዚ ደኣ ርዱእ ነገር እንድዩ። እንታይ ሕቶ ርእይቶ ደልዮ ክብሉ? ጨራሪምና ገለ መለ ገለ ቤላ ተዘናጊዕና ደኺምና። ደኺምና ኔርና፣ ሒዘያ ከይደ። ጽፍፍ ዝበለ ክላስ ገለ ገለ ረኺብና ገለ ኣቲና። ኣብ ዓራት ነብሪ፣ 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 ነብሪ። ኣታ ሄኖክ፣ ካብ ሓቂ ዶ ኣሎ? ታውካ ኢኻ። ካብ ዘውፅኦ ምንታይ ሓቂ ኣሎ? ደይነበርካ? ነይረ፣ ግደፍ ንገሮ። ዋ፣ ተኸታቲልካዮም ዲኻ? ኖ፣ ኖ፣ እቲ ፍጻመ እምበር ካልእ ነይሩ። እታ ጓል ከም ሸኻት ቀልጢፋ እያ ፈሊጣ። ከይዶም ከይድካ ኢሎም ኢላትለይ። ካበይ ኣምፂኣ ተሌፎንካ? ብቴሌፎንካ። ኣወይ። ክትሕሱ ሓሲብካ? ሓቂ ሓይሽ ቀልጢፉ ተረዲእዋ። ዋይ ኣነስ ደየስተውዕል። ንኣዝዝ ዶ? ዓጺኻና እኮ። ንኣዝዝ። ንኺድ እምበር ነዕርፍ። ሞባይል በል ሃበኒ ክድውለላ። ሓራይ። ናበይ? ናብ መሓዛይ። ሄሎ። ሄሎ ሚኪ ሽኮር። መን ክብል? ኣነ ሲልቫና እየ። ሲልቫና? ኦኬ። ሲልቫና፣ እንታይ ነይሩ? ኣበይ ደኣ ኣለኻ? ብሓንሳብ ክንከይድ ደልየ ነይረስ ምርዳእ እኮ ኢኻ ኣቢኻኒ። ዘይተረዳእኒ? ኦኬ፣ እሞ ኣበይ ኣለኻ ሕጂ? ሕጂ ደኣ ገዛ እንድየ ኣትየ፣ የለን ሄኖክ? ኣሎ፣ ግን ንስኻ ኢኻ ደስ ኢልካኒ ነይርካ። ወላ ምጻእ እሞ ብሓንሳብ ወላ ንሓድር። ማለት? እናዕለልና ጥዑም ዝኾነ ግዜ ክነሕልፍ ኢና። ዋእ፣ ጓልታ ገለ። እዚ ኩሉ ትራንስፈር ጌርካላ ከለኻ ክትልምነና ከላ ዘይተረድእኒ? እሞ ካባይ ተፈልያስ ናባኻ እያ መጺኣ። ዋእ፣ እዚ ደኣ እንታይ ዘጠራጥር ኣለዎ? ፍሉጥ ነገር እንድዩ። ዋእ፣ ኣታ ኣይከድኳን፣ ብሓቂ። ዘይእመን? ዋላ ንስኻ ዲኻ ክትሕሱ ደሊኻ? ዋእ፣ ኣንቲ ብልቢ እብለክን ኣለኹ። ግደፎ ጥራይ። ደሓን፣ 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 ሓቂ ንገረና። ከይድዋ ድዩ ኣይከዳን ብዘየገድስ። እቲ ቀንዲ ቁም ነገር ግን ሄኖክ ብሰንኪ ገንዘብ ከም እተሳዕረ እዩ። ሓቂ ሄኖካ? ኖ፣ ዋእ፣ ንዓባ፣ ዋእ። እዚ ጾታ እኮ ሰዓርን ተሳዓርን ኣይነበሮን። ኩላትና ብፎርፋይት ኢና ወጺና። ንሳ ድሌታ ኣይረኸበት፣ ንሕና ድሌትና ኣይረኸብና። ሕጽብ ፍቕረ ብዛዕባኺ ክሓስብ ይነብር ከመይ ኣለኺ? ቃላት ይሓጽረኒ ከይጽሕፈልኪ ኣብ ክንዲ ደብዳቤ ክደርፈልኪ። ቁንጅና መልክኺ ኣመና ሰሓቕ ፍሽኽታኺ።